ሰላም ዝኸበርኩም ተኸታተልቲ ናይዚ ቻነል እዚ ቻነል እዚ ኣብ ቋንቋ እንግሊሽ ዘለና ብቕዓት ክብ ንምባል ዝሰርሕ ኮይኑ ብቐንዱ ንጀመርቲ ቋንቋ እንግሊሽ ዘተኮረ እዩ። ንሎም መዓልቲ ሒዘልኩም መጽእ ዘለኹ ንፊደል R ዝምልከት ኮይኑ እዚ ብቦሲ R ተባሂሉ ዝፍለጥ ፊደል R ድምፂ ናይ ምቕያር ስልጣን ኣለዎ። እዚ እንታይ ማለት ኢልና ክንርኢ ኢና። ከምኡውን እዚ ፊደል እዚ ቋንቋ እንግሊሽ ቀዳማይ ቋንቋኦም ንዘይኮኑ ሕብረተሰብ ብቐሊሉ ብኣደማምጾም ክልለዩ ካብ ዝገብሩ ሓደ ኮይኑ እምበር እዚ ከመይ ማለት ኢልና ክንርኢ ኢና። ምሳይ ጽንሑ ኣይትርሓቑ። ትምህርትና ንምጅማር እምበር ቅድሚ ናብቲ ቀንዲ ትምህርትና ምእታውና ብዛዕባ ፊደል R ክንፈልጦም ዝግባአና መሰረታዊ ሓሳብ ክንርኢ ኢና። እቲ ቀዳማይ ሓሳባት ኣሜሪካውያን ንፊደል R ኣብ ዝሃለወ ይሃሉ የድምፅዎ እዮም። እዚ ክንብል ከለና ንፊደል R ብመንጽር እቲ ኣብ ጥቕኡ ዘሎ ቫወል ኢና ንሪኦ። እዚ ማለት እቲ ቫወል ብቕድሚ ፊደል R ዲ ዘሎስ ዋላ ብድሕሪኡ ክንሪኦ ክንግደድ ኢና። ስለዚ ኣሜሪካውያን ዝኾነ ቫወል ብቕድሚ ፊደል R ወይ ድማ ብድሕሪ ፊደል R ምስ ዝመጽእ ንፊደል R የድምፅዎ እዮም። ንኣብነት ራት፣ ኣርት፣ ካር። ብኣንጻሩ እንግሊዛውያን ንፊደል R ዘድምፅዎ ንዕኡ ስዒቡ ዝመጽእ ቫወል ምስ ዝህሉ ጥራዩ። ንኣብነት ኣብዚ ቃል እዚ ንፊደል R ስዒቡ ቫወል መጺሎ፣ ስለዚ ንፊደል R ከነድምፆ ኢና ማለት እዩ። ራት፣ ራት። ኣብዚ ቃል እዚ ግን እዚ ቫወል እዚ ቅድሚ ፊደል R መጺሎ፣ ስለዚ ንፊደል R ኣይነድምፆን ኢና። ኣት፣ ኣት። ከምኡውን እንግሊዛውያን ፊደል R ኣብ መወዳእታ ናይ ሓደ ቃል ምስ ዝመጽእ ጠቕሊሎም ኣየድምፅዎን እዮም። ንኣብነት ካ። እቲ ካልእ ቀንዲ ፍሉይነት ናይዚ ፊደል እዚ ንኣደማምፁ ዝምልከት ኮይኑ ማለት ንኣቀማምጣ መልሓስ ዝምልከት ኮይኑ ንሕና ኣብ ቋንቋና ንፊደላት ረሩ ኣብ ነድምፀሉ ግዜ ላዕለዋይ ትንሓግና እናተንከፍና ኢና ነድምፆ። እንተኾነ ኣብ ቋንቋ እንግሊሽ ላዕለዋይ ትንሓግና ከይተንከፍና ነድምፆ ዓይነት ፊደል እዩ። ስለዚ እምበር እዚ ዓይነት ኣደማምፃ ናይዚ ፊደል እዚ ሓደ ካብቶም ኣብ ካልእ ሕብረተሰብ ኣደማምፃ ዘይርከብ ኮይኑ እዚ ፊደል እዚ ቋንቋ እንግሊሽ ቀዳማይ ቋንቋኦም ንዘይኮኑ ሕብረተሰብ ኣብ ኣደማምፃ ከሸግሮም ዝርአ። ቀፂልና እምበር ተወሳኺ ኣብነት ዝኾኑና ቃላት ክንርኢ ኢና። ስለዚ ደድሕሪ ፊደል R ቫወል ምስ ዝመጽእ ኣሜሪካውያን ይኹኑ እንግሊዛውያን ንፊደል R የድምፅዎ እዮም። ስለዚ ነዞም ዝስዕቡ ቃላት ከነድምፆም ከለና ሬይን፣ ሬይስ፣ ራን፣ ሪንግ፣ ትራስት፣ ትራቨል፣ ኣግሪ፣ ሪድ። ስለዚ እምበር ኣብዞም ቃላት እዚኦም ንፊደል R ላዕለዋይ ትንሓግና ከይተንከፍና ኣድሚፅናዮ ኣለና። ቀፂልና እቲ ካልኣይ ሕጊ ምስ ንሪኦ ዝኾነ ቫወል ቅድሚ ፊደል R እንተ ደኣ መፅዩ ከምኡውን ፊደል R ኣብ መወዳእታ ናይ ሓደ ቃል ምስ ዝመጽእ እንግሊዛውያን ንፊደል R ኣየድምፅዎን እዮም። ስለዚ ተወሳኺ ኣብነት ዝኾኑና ቃላት ኣደማምፅኦም ክንርኢ ኢና። ንኣብነት ፊንገር ፊደል R ኣይነድምፆን ኢና። ኢንሳይደር ሕጂ እውን ፊደል R ኣይነድምፆን ኢና። ስከርት፣ ኖቨምበር፣ ካር፣ ፓርክ፣ ማርክ፣ ቦርን። ስለዚ እምበር ኣብዞም ቃላት እዚኦም ንፊደል R ኣየድምፅናዮን። ቀፂልና ንሪኦ ስለምንታይ ኢና ንፊደል R ቦሲ R ንብሎ ኢልና ክንርኢ ኢና። እምበር እዞም ትርእይዎም ዘለኹም ጽምዶ ፊደላት ከቅድሚ ፊደል R ዋላ እኳ ዝተፈላለዩ ቫወልስ እንተሃለዉ ነፍሲ ወከፎም ነናቶም ኣደማምፃ ክህልዎም ተገብአ ነይሩ። እንተኾነ ግን ንኹሎም ዞም ንሪኦም ዘለና ጽምዶ ፊደላት ማለት IR፣ UR፣ ER ብሓደ ዓይነት ኣደማምፃ ከነድምፆም ኢና። እዚ ማለት ኢልና ብሎንግ ቫወል ማለት ግዜ ሂብና ከነድምፆ ኢና። እምበር ዞም ሰለስተ ጽምዶ ፊደላት ከመይ ኢሎም ብሓደ ኣደማምፃ ክድመፁ ክኢሎም እንተኢልና እዚ ድማ ብሰንኪ ፊደል R እዩ። ፊደል R ንኣብ ጥቕኡ ዘሎ ቫወል ድምፂ ናይ ምቕያር ስልጣን ኣለዎ። እዚ እንታይ ማለት እዩ እንተ ደኣ ኢልና ንኣብነት ኣብዚ ቃል እዚ
ንፊደል R እንተዳ አሊናዮ ነዚ ቃል እዚ bid ኢልና ከነድምጾ ከለና ቫወል I ርእሱ ክኢሉ ብሾርት ቫወል ማለት እ ኢልና ከነድምጾ ከለና እዚ ፊደል እዚ እውን ማለት ፊደል D ርእሱ ክኢሉ ክድመጽ ከሎ ኣብ ልዕሊ ቫወል I ዝኾነ ዝፈጥሮ ጽልዋ የለን። እንተኾነ ፊደል R ምስ ንውስኸሉ ግን እዚ ቫወል እዚ ብሰንኪ ፊደል R ድምፁ ክቕየር ይግደድ። ኣቐድም ኣቢልና ብዘይ ፊደል R ኢልና ዘድመጽናዮ ፊደል R ምስ ወስኽናሉ ግን እ ኢልና ከነድምጾ ተገዲድና ኣለና ማለት እዩ። ስለዚ ከዓ ነዚ ኩሉ ጽልዋ ዝገብር ዘሎ ፊደል R ቦሲ R ኢልና ጸዊዕናዮ። ብተመሳሳሊ ኣብዚ ቃል እዚ ንፊደል R ምስ ንኣልዮ ነዚ ቃል እዚ ባን ኢልና ከነድምጾ ከለና እዚ ማለት ቫወል እዩ ርእሱ ክኢሉ ብሾርት ቫወል ማለት አ ኢልና ከነድምጾ ከለና ከምኡውን ፊደል ኤን ኣብ ልዕሊ ቫወል እዩ ዝኾነ ጽልዋ ዝፈጥሮ የለን። እንተኾነ ፊደል R ምስ ንውስኸሉ ግን እዚ ቫወል እዚ ማለት ቫወል እዩ ብሰንኪ ፊደል R ኢልና ከነድምጾ ክንግደድ ኢና። ስለዚ ኢና ድማ ንፊደል R ቦሲ R ንብሎ። ገለ ኣብነት ንምርኣይ ድማ bird burn teacher skirt turn mother sir surname spider እምበር ኣብዞም ቃላት እዚኦም ቦሲ R ናይ ድምፂ ምቕያር ስልጣኑ ተጠቂሙ ነቶም ቅድሚኡ ዘለዉ ዝተፈላለዩ ቫወልስ ብሓደ ዓይነት ክድመፁ ገይሩሎ። ቀፂልና ኤክሰፕሽንስ ዝኾኑ ኣደማምፃ ማለት ቁሩብ ፍልይ ዝበለ ኣደማምፃ ዘለዎም ጽምዶ ፊደላት O R ክንርኢ ኢና። መጀመርታ በቲ ልሙድ ኣደማምፃ ማለት ኣብ ኩሎም ዞም ቃላት ቫወል O ስለ ዘሎ ኢልና ከምዚ ዝስዕብ ጌርና ከነድምጾም ኢና። ዶክተር ሚሮር work word ኔይቦር እምበር ኣብዞም ቃላት እዚኦም ኣብ ኩሎም ቫወል O ስለ ዘሎ O እናበልና ከነድምጾም ጸኒሕና። እንተኾነ ናብቲ ልክዕ ኣደማምፃ ናይዞም ቃላት እዚኦም ምስ ንመጽእ ግን ንጽምዶ ፊደላት ኦን ኣርን ንኽልቲኦም ከም ሓደ ፊደል ጌርና ኢልና ከነድምጾም ኢና። ስለዚ ነዞም ቃላት እዚኦም ከነድምጾም ከለና ዶክተር mirror work word neighbor ስለዚ ኣብዞም ቃላት እዚኦም ፊደል R ወይ ድማ ቦሲ R ብዝፈጠሮ ጽልዋ ተደሪኽና ንቫወል O ኢልና ከነድምጾ ተገዲድና ኣለና። እምበር እዚ ናይ ሎም መዓልቲ ዝተምሃርናዮ ናይ እንግሊዛውያን ኣደማምፃ ኮይኑ እንግሊዛውያን ንገለ ፊደላት ንኣብነት ንፊደል R ስለ ዘየድምፅዎ ክንሰምዖም ከለና ክኸብደና ይኽእል እዩ። ንኣብነት the car is in the park ኣብዚ ሓሳባት እዚ ፊደል R ክድመጽ ኢና ንጽበዮ። እንተኾነ ንፊደል R ስለ ዘየድምፅዎ ኣብ ምስምዑ ከጸግመና ይኽእል እዩ። እምበር ምስትናህና ኣደማምፃ ማለት ዝተጻሕፈ ክድመጽ ኣለዎ ዝብል ዝኸይድ ናይ ኣሜሪካውያን እንግሊሽ ኮይኑ ንኣብነት the car is in the park ኣብዚ ሓሳባት እዚ ኣሜሪካውያን ላዕለዋይትን ሓጎም ከይተንከፊኦም ዘድምፅዎ። ንሕና ግን ላዕለዋይትን ሓግና እናተንከፍና ኢና ነድምጾ the car is in the park። እምበር ፊደል R ሓደ ካብቶም ኣብ ኣደማምፃ በዳህቲ ዝኾኑ ፊደላት ቋንቋ እንግሊሽ እዩ። ኣብ መወዳእታ እምበር ንዓኹም ዝኸውን ሆምወርክ ኣዳልየ ኣለኹ። ነዚ ቪድዮ ደዋቢልኩም ድማ እዞም ትርእይዎም ዘለኹም ፊደል R ዝሓዙ ቃላት ናይ እንግሊዛውያን ኣደማምፃ ተጠቂምኩም እዚ ማለት እቶም ቫወልስ ቅድሚ ፊደል R ድዮም ዘለውስ ወይ ድሕሪ ፊደል R ኣረጋጊጽኩም ከተድምጽዎም ፈትኑ። ሰናይ ንባብ። እምበር ዝኸበርኩም ሰማዕቲ ንሎም መዓልቲ ዘቕረብኩልኩም ትምህርቲ እዚ እዩ ነይሩ።
እዚ ትምህርቲ ንኻልእ ደላይ መታን ክበጽሖ ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብኻልእ ትሕዝቶ ክሳዕ ንራኸብ ሰሰናዮ።